ስሉጥ፣ ጽፉፍን ኣድማዕን ውዳበን ምሕደራን ንምርግጋጽ ዝተጀመረ፣ ኣብ 2013 ዝተጀመረ ናይ ዳግመ ስርርዕ መደባት ኣሎ። ክቡር ፕረዚደንት፣ ኣብ 2014 ብኸመይ ክቕጽል እዩ? ሕጂ ከተጽፍፍ እናደሊኻ ከምቲ ደሊኻ ኣይከደልካን። ሕጂ ትማሊ እውን ኢና ንዛረብ ነርና። ናይ ሰባት ምቅያር ኣይኮነን ትሕቶ፣ ሰባት ምህላውን ዘይምህላውን ኣይኮነን። ስርዓታት ኩሉ ግዜ ምስ ዝተቐስመ ተመክሮ ክራቐቑ፣ ክመሓየሹ ይኽእሉ ኣለዎም። ዳይናሚክ እዩ እቲ ናይ ምሕደራ፣ እቲ ናይ ምውዳብ ስርዓት ማለት። ሕጂ ናብዚ ናይ ዞባታት መጺና እንተርኢናዮ፣ ቅድሚ ናይ ሰባት ምቕያር ኢልካ ትሓስብ፣ እቲ ስርዓት ቀዳማይ ነገር ይከለስ። እስከ ቆሊሕ ንበሎ። እዝን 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 እቲ ቅርጺ፣ እቲ ኣብኡ ዘሎ ፋንክሽንስ ወይ ዕማማት እዝን እዝን እዩ ዝመስል። ናይ ብሓቂ ብተመክሮ ከመይ ክግምገም ይከኣል እሞ ንመጻኢ ከስርሕ ዝኽእል ኣወዳድባ ብኸመይ ክቕረጽ ኣለዎ ተባሂሉ ተጸንዐ ንድፊ ቀሪቡ ዓመታት ገይሩ ዳርጋ። ሕጂ ናብ ትግባረ ገጹ ክኸይድ ከሎ፣ ብፍላይ ኣብ ዞባታት እንድሕር መጺና ሕጂ፣ እወ እቲ ቅርጺ ተወዲኡ ኣሎ። እቲ ቅርጺ ሓፈሻዊ ኣስከሬኑ ተሳኢሉ፣ ነፍሲ ወከፍ ክፋል ኣብ ውሽጢ እቲ ስርዓት ወይ ኣብቲ ኣስከሬን ዘሎ መግለጺታት ተገይሩሉ፣ ጽባሕ ንግሆ ዝኾነ ሰብ ክምደብ ከሎ ብኡ እዩ ክምራሕ ዘለዎ። ናይ ብዙሓት ሰባት ኣብ ሓደ ውዳበ ተኣኪቦም ዝሰርሑ ዘለዉ ኸኣ ነናይ ነፍሲ ወከፎም ኣበርክቶ ተደሚሩ ሲነርጂ ዝህብ ክኸውን ክኽእል ኣለዎ። ብቕዓት ወይ ጽፈት ኣብኡ እዩ ዝመጽእ። ሕጂ ነዚ ዝመጽእ ዘሎ ሰሙን ኣኼባ ክግበር ተባሂሉ ናይ መወዳእታ መልክዕ ንምሃቡ፣ እቶም መግለጺ ናይ ስራሕ ዝበሃሉ እውን ተመሓይሾም ኩሉ ሰብ ከም ዝርድኦም ክኸውን ክኽእል ስለ ዘለዎ፣ ኩሉ ከኣ ክሳተፍ ኣለዎ። እዚኣ ርእይቶ ኣላትኒ፣ እዚኣ ከምዚኣ ተኾነት ትሓይሽ፣ እዚኣ ከምዚኣ ተተባህለት ትሓይሽ ተባሂሉ እቲ ቅርጺ ተገሊጹ ኩሉ ሰብ ይፈልጦ። ንዕኡ ከም መምርሒ ስራሕ ጌርካ ከኣ ትኸይድ ማለት እዩ። እዚ ሕጂ ዝመጽእ ዘሎ ኣብዛ ወርሒ እዚኣስ ክትውዳእ ኣለዋ ተባሂሉ፣ ስለምንታይ ደንጉዩ፣ ስለምንታይ ዘይቀልጠፈ ኢልካ ዝዛረብ ትኽእል ኢኻ፣ ግን ኣነ ናይ ሰሙናት ጉዳይ ኮይኑ እዩ ዝረኣየኒ። ኣብ ሚኒስትሪታት ልክዕ ከምኡ። ነፍሲ ወከፍ ሚኒስትሪ እዚ መምርሒ ስርሑ ጸኒሑ ተባሂሉ፣ ካብ ዝሓለፈ ናይ ክንደይ ዓመታት ተመክሮ ክመሓየሽ ኣለዎ። ክመሓየሽ ተኾይኑ ኣብ ውሽጢ እቲ ስራሕ ኣብኡ ዝወዓለ ሰብ እማመ ከቕርብ ክኽእል ኣለዎ። ናቱ እማመ ከም መበገሲ ክኸውን ይኽእል፣ ናይ ካልኦት ርእይቶ እውን ትውስኸሉ። ኣብ ውሽጢ ሓደ ኣካል ዘሎ ኣወዳድባ ናይ ብዙሓት ኣካላት ሱታፌ እውን ስለ ዘለዎ፣ ንኣብነት ኣብ ዞባ እንድሕር ኢልና ናይ ቱሪዝም ኣሎ፣ ናይ ኢንዱስትሪ ኣሎ፣ ናይ ዝተፈላለያ ካልኦት ሚኒስትሪታት ወይ ኣካላት ስራሕ እውን ኣብኡ ስለ ዝጥርነፍ ብኸመይ መንገዲ እዩ ዝዛመድ? ናይ መሬት ኢልካ እንድሕር ትዛረብ ኣለኻ ኮይንካ፣ ሚኒስትሪ መሬትን ማይን ከባብን ኣሎ። ኣብ ውሽጢ እቲ ምምሕዳር ናይ ዞባ ኸኣ ንመሬትን ንኣገልግሎታት ናይ መሬትን ዝምልከት ኣካል ኣሎ። ብኸመይ ይሰርሕ? እዚኦም ሕጂ እቲ ቅርጺ ኣብ ወረቐት ምስ ተነድፈ እውን ኣብ ነንሓድሕዱ ዘሎ ኮንሲስተንሲ፣ ምምልላእ እውን ናይ ሓድሕዱ ብኸመይ ይኸይድ? ጽባሕ ንግሆ ዘየድሊ ምፍሕፋሕ ከየምጽእ፣ ኣብ መንጎ ናይ ጸዓት ምብኻን ከይመጽእ ምእንቲ ብኸመይ እቲ ተመሓየሸ ቅርጺ ክውደብ ዘለዎ? ኩሉ እዚ ምስ ተወድአ ድሕሪኡ ምምዳብ ናይ ሰባት ይመጽእ። ብሜሪት እከለ ናብዚ በቅዕ፣ እከለን እከለን ተደጋጊፎም ነናቶም ሓይሊ ነናቶም ድኻም ሸፋፊኖም ክሰርሑ ይኽእሉ እዮም ኢልካ ሰባት ክምደብ ይከኣል። ሕጂ እቲ ምዳበ እውን ብኸምኡ እዩ ዝኸይድ ማለት እዩ። ሕጂ ኣብ 2014 ክውዳእ እዩ ዘይኮነስ፣ ኣብዚ ቀዳማይ ፍርቂ ናይ 2014 ክውዳእ ኣለዎ ማለት እዩ። እዚ ከማን ርሒቑ ማለት ኣብ ወርሒ 3 ወርሒ 4 እንተ ደኣ ክጻፈፍ ክኢሉ ተወዲኡ ኣሎ ማለት እዩ። ድሕሪኡ 2014 ዝወጹ መደባት ዝወጹ ውጥናት እንድሕር ኣልዮም ኮይኖም በቲ ተወደበ ዓቕምታት ከመይ ጌርካ ትሰርሓሎም ክረአ ማለት እዩ። ኣብ ዝሓለፈ ቃለ መጠይቕ ምሕያል ግንባርሲ ሓደ ካብ መደባት 2013 ምዃኑ ገሊጽካ ነርካ። ክሳብ ሕጂስ ወይ እንታይ ተገይሩ ወይ እንታይ ተተግቢሩ ኣሎ? ከምኡ እውን ኣብ ፖለቲካዊ ህንጸት ናይዛ ሃገር እንታይ ዝተታሕዘ መደባት ኣሎ? ሕጂ ምዛ ቀዲመ ዝመለስኩ ሕቶ እንድያ ትመጽእ። ኣብዚ ሃገር ብዘይ ናይ ህዝባዊ ግንባር ፖለቲካ ካልእ ፖለቲካ ኣሎ ዝብል ሰብ እንድሕር ኣሎ ኮይኑ ካልእ ዓለም ክደሊ ክእል እዩ ማለት እዩ። ሕጂ ከምኡ ክኸውን እንድሕር ኮይኑ እቲ ግንባር ተመክሮኡ ክግምግም ክኽእል ኣለዎ። ብናይ ቀደም ዝና ክትነብር ኣይትኽእልን ኢኻ። ብናይ ቀደም ኣሰራርሓ ክትነብር ኣይትኽእልን ኢኻ። ብናይ ቀደም ዓይነት ኣካያይዳ እቶም መሰረታት ኣብ ቦታኦም ክህልዉ ይኽእሉ እዮም። ሓድሽ መድረኻት ኣብ ዝእተወሉ ግን ማዕሪኡ ክሕይል ክኽእል ኣለዎ። ናይ መጻኢ ፖለቲካ ዕድል ናይዚ ሃገር እዚ ከምዚ እንተኾነ ከምዚ ተተፈጥረ ኢልካ ዝረብ ይኽእል ብጀካ መማእዘንን ኣላይን ሓይሊ ዝኾነ ነገር ክሰርሕ ይኽእል እዩ ዝበሃል ነገር የለን። ኣብዚ ምናልባሽ ኣብዚ ዝኾነ ናይ ቁጠባ መደባት፣ ማሕበራዊ ፕሮግራማት፣ ባህላዊ ፕሮግራማት፣ ፖለቲካዊ ፕሮግራማት ኣብ ውሽጥን ኣብ ደገን ዝካየዱ ዝተፈላለዩ ንጥፈታት ናይቲ ግንባር ምሕያል እንተዘየልዩ ዝኾነ ስራሕ ክትሰርሕ ኣይትኽእልን ኢኻ። ካብኡ ወጻኢ ዝሕሰብ ነገር ኣሎ። ዝኾነ ሰብ ክፈላሰፍ ይኽእል ይኸውን፣ ዝኾነ ሰብ ነናቱ የምጽእ። ግን ናይቲ ግንባር ኣሰራርሓን ኣወዳድባን ናቱ ኣበርክቶን ከይሓየለ ዝኾነ ካልእ ነገር ክትሓስብ ኣይትኽእልን። ሕጂ ኣብ መሰረታት ክትጅምር ኣለካ። ብላዕሊ ክትጅምሮ ነቲ ቅርጺ ድከኣል እውን ኣይኮነን፣ ኣይሰርሕን እዩ። መሰረት ከተንጽፍ ኣለካ ገዛ እንድሕር ትሰርሕ ደሊኻ። ከተሐድስ እንድሕር ደሊኻ ነቲ ገዛ ከተሐድሶ እውን ቅድም መሰረት ከተሐድስ ክትክእል ኣለካ። ኣብ ከባብን ኣብ ዓድን ኣብ ንኡስ ዞባ ደረጃ ኣብ ዞባ ደረጃ ዘሎ ኣወዳድባ ናይ ህዝቢ፣ ናይ ህዝቢ ንቕሓት፣ ናይ ህዝቢ ሱታፌ ከተሐይል ክትክእል ኣለካ። ብወረቐት ሕንጥጥ ሕንጥጥ ኣቢልካ ትገብሮ ነገር ኣይኮነን። ስለዚ እዚ ሕጂ ቀዲመ ዝጠቐስክዎ ነወዳድባ ዝምልከት ኣሰራርሓ ኣብ ዞባታት ኢልና እንድሕር ንዛረብ ኣሊና ኮይንና መግለጺ ስራሕ፣ መግለጺ ሓላፍነት ጥራይ ዘይኮነ ኣብ ታሕቲ መሰረታት ከመይ ከመይ እቲ ኣቀዋውማ ዝህሉ ሱታፌ ናይ ኣብ ከባብን ኣብ ዓድን ዘሎ ኩሉ ዓይነት ሱታፌ በቲ ዝለዓለ ደረጃ ካብኡ ንላዕሊ እናደየበ ከም ዝኸይድ ክትገብር ምእንቲ እቲ ክለሳ ትግበር ንዕኡ ክረጋግጽ ክኽእል ኣለዎ። ኣብ መወዳእታ መትንታት ይኹን ዝተፈላለዩ ነቲ ኣብታ ሃገር ዘሎ ህይወት ዝመርሕ ብኸምኡ ክውደብ እንተዘይተኻኢሉ ዝኾነ ካልእ መተካእታታት ከተምጻሉ ይትኽእል ኢኻ። ካብ ታሪኽ ተፈሊኻ ስሒብካ እውን ተብሎን። ስለዚ እቲ ግንባር ክሕይል ክኽእል ኣለዎ። ውዳቢኡ ካብ መሰረታት ጀሚሩ ከመሓይሽ ክኽእል ኣለዎ። ኣብ ኣሰራርሕኡ ምስዚ ኣብ ዞባታት፣ ኣብ ሚኒስትሪታት፣ ኣብ ማሕበራት ንገዛእ ርእሰን ዘሎ ኣወዳድባን ኣሰራርሓን ብስሩ ከብል ክኽእል ኣለዎ። ናይ ማሕበራት ኣከያይዳን ኣሰራርሓን ብቐጥታ ምስ ናቱ ኣሰራርሓ እተኣሳሰረ እዩ። ኣብ መንግስታዊ ኣካላት ዘሎ ምምሕዳራትን ኣብ ሚኒስትሪታትን ዘሎ ኣሰራርሓ ምስኡ እተኣሳሰረ እዩ። ካብኡ ፈሊኻ ክትሪኦ ኣይትኽእልን ኢኻ። ስለዚ ንኹሉ እዚ ኣብ ዝባኑ ዝስከሞ ሓላፍነት ብግቡእ ከበርክተሉ ክእል ምእንቲ ቅርጹን ኣወዳድብኡን ኣሰራርሕኡን ምስ ሓድሽ መድረኽ እናተመሓየሸ ዝኸይድ ጥራይ ዘይኮነስ ነቲ ዝመጽእ መድረኻት እውን ክስከም ከም ዝኽእል ኮይኑ ክሰርሕ ይኽእል ኣሎ። ሕጂ ቀሊል እዩ ክትዛረበሉ፣ ምናልባሽ ኣብ ግብሪ ከተስርሖ ግን ግዜ ዝወስድ እዩ። ምኽንያቱ ብዙሕ ዘረባታት እዚ ሕጂ ፋሽን ኮይኑ ዴሞክራሲ ዘይ ዴሞክራሲ፣ ብዙሕነት ናይ ሰልፊታት ናይ ከምኡታት ዝበሃል ምህውታት ኣብዚ ሃገር ክመጽእ ኢሉ ዝሓስብ እንድሕር ኣሎ ኮይኑ ኣብ ካልእ ዓለም ወይ ወርሒ ከይዱ ክሓስብ ክኽእል ኣሎ። እወ ድኻማት ኣለዉ፣ ጸገማት ኣለዉ፣ ብዙሓት ሽግራት እውን ኣለዉ። እዚኦም ድኽመታት እዚኦም ተፈዊሶም ብዝሓሸ ከገልግል ክኽእል ኣለዎ እቲ ግንባር። ግንባር ኣብ መወዳእታ ከዓ መገልገሊ ናይቲ ፖለቲካዊ ምዕባለ ውሽጢ ሃገር ዘሎ ስለ ዝኾነ። ኖኖ ግንባር የለን፣ ግንባር ብዘይ ግንባር ክሰርሕ ይኽእል እዩ። እዛ ሃገር ኣብ ሃገር ብዘይ ግንባር ዝኸይድ ፖለቲካ ክንፈጥር ንኽእል ኢና፣ ከምዝን ከምዝን ንገብር ኢና ዝብል እንድሕር ኣሎ ኮይኑ፣ ካልእ ሕሳብ ተለካ ኮይኑ ካልእ ነገራት ተሓሰብካ ሕሸካ፣ ግዜኻ ተዘየጥፋእካ ሕሸካ። ድኻማት የለን፣ ኩሉ ነገር ጽቡቕ እዩ ዘሎ፣ ኩሉ ነገር ጽፉፍ እዩ ዘሎ ኢሉ ዝዛረብ ሰብ የለን። ምስ ግዜ ኩሉ እዋን እዚ ተመክሮና መዓልቲ መዓልቲ ንሪኦ ተመክሮ ስለ ዝኾነ፣ ከምኡ ጌርና ከዓ ስለ ዝዓበና ልዕሊ ፍርቂ ዘመን ከምኡ ኢልና ስለ ዝኸድና፣ ነዚ ናይ ግድን ብቕዓቱ ምስዚ ሕጂ ዘሎ ኩነታት ዘይኮነ፣ ምስቲ ዝመጽእ መድረኻት እውን ብቕዓት ክህልዎ ክእል ኣለዎ። ፖለቲካዊ ብቕዓቱ፣ ማሕበራዊ፣ ባህላዊ፣ ግዳማዊ፣ ቁጠባዊ ብቕዓቱ ማዕረ ማዕሪኡ ክኸይድ ክኽእል ኣለዎ። ምኽንያቱ ንኹሉ ከማእዝን ስለ ዘለዎ ማለት እዩ። ስለዚ እዚ ኣነ እቲ ግዜ ይጎትት ኣሎ፣ ይጎትት። ምኽንያቱ ዓሚ ክኸውን ዝነበሮ ኣይኮነን፣ ተጎቲቱ ቀሰ ኢሉ። ኖ፣ ኖ፣ እዚኣ ቅድም ክንውድእ ኣለና፣ እዚ ናይ ዞባታት ክንገብር ኣለና፣ ሚኒስትርታት ዘሎ ክንገብር ኣለና፣ ቀሰ ኢልና ነቲ ውሽጣዊ ኣሰራርሓ ናይቲ ግንባርን ቅርጹን እውን ከምዝን ከምዝን ጌርና ክንቅይር ኢና ኢልካ ትሓስብ ትኽእል። ብግብሪ ግን ኣብ 2013 ክውድኡ ዝነበሮም ኣይተወድኡን። ሕጂ 2014 ክውድኡ ኮኑ ብድልየት ጥራይ ዘይኮነስ ተጨበጥቲ ዝኾኑ ነገራት እዚኦም፣ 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 እዚኦም ኣለዉ ኢልና ክንዛረብ ክንክእል ኣለና። ንዖም ከኣ እቶም ዝርዝራት ተታሒዞም ዘለዉ ከም ዝብሎ ዘለዉ እዩ። ትምህርቲ ናይ ፖለቲካ ማዕረ ማዕሪኡ ንቕሓት፣ ፍልስፍና ብዙሕ ትዛረብ ትኽእል ኢኻ፣ ግን ንቕሓት፣ ውዳቤ፣ ዕጥቂ ዝበሃል እቲ ፍልስፍና መወዳእታ። ሱታፌ ናይ ሰባት፣ ሱታፌ ናይ ህዝቢ ኣብ ንቕሓት ተመርኮሰ ክኸውን ኣለዎ። ከይፈለጥካ፣ ከይተረዳእካ ክትሰርሕ ኣይትኽእልን ኢኻ። ኣብ ኩሉ ዘመናት ተሓልፈ ብኸምኡ እዩ ተሓሊፉ። መሰረት ንቕሓት እዩ፣ ፍልጠት፣ ድልየት ናይ ሰባት። ሱታፌ ከኣ ኣብኡ እዩ ዝመስረት። ኣብ መወዳእታ ውዳቤ ይመጽእ። ውዳቤ ማለት እዚ ንዛረበሉ ዝጸናሕና እዩ። ውዳቤ እንድሕር ዘየለ፣ ዝኾነ ዕላማ፣ ዝኾነ ስትራተጂ ክህልወካ ይኽእል እዩ፣ ተጨባጢ ግን ኣይከውንን እዩ መወዳእታ። ከመይ ጌርካ ትሕዞም እቶም ደልዮም ትውድብ ትክእል ኣለካ። ዕጥቂ ከኣ ክህልወካ ኣለዎ። ዕጥቂ ማለት ከኣ ጠበንጃ ንትኩስ ማለት ጥራይ ኣይኮነን። ዕጥቂ፣ ኩሉ ዓይነት ዕጥቅታት ኣብ ግምት ኣእቲኻ ትሰርሕ ኣለካ። እዚኦም ከየረጋገጽካ፣ እቲ ግንባር ብግቡእ ክሰርሕ ይኽእል እዩ ነዚ ዝመጽእ ዘሎ ዓመታት ኢልካ ክትዛረብ ኣይከኣልን እዩ። እዚኦም፣ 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 እዚኦም ክእረሙ፣ እዚኦም፣ እዚኦም ክዕረዩ ዘለዎም ኣለዉ። ከኣ ኩሉ ሰብ ዝፈልጦም ስለ ዝኾነ፣ ኣብ ገስጋስ ኢና ክንዛረብ ዘለና። 2014 እንታይ ተገይሩ፣ እንታይ ኣይተገብረን፣ ኣብ መወዳእታ ክንሪኦ ኢና። ግን ናይ ግድን እቶም 2013 ተወንዘፉ ናብዚ